سلام تخطاتلتنا الشانل كمي كنيهم كمي تخونو سناي كتكونو ناي وتر من يوتيو لومي كابتن فوليات زقبرن فيديوهات حنتي ياخد كون نسا دما ابز شانل زي كنت علامة ناي شانل زي كمي غيرنا اتحساسبانا اب قطبا اب فاينانس اب كالوت اقدس تكفالاتنا هيوت نعبن نسفحن كمو دما سقمتن وسدن زحق سلازخوني لومن ريا زخونه سبنا بيزنس كخيز دلي دكان كخفز دلي زخونه ناي سراح عود كفتر زدلي كختلن زلون ويدما كملسن زلون أقدس حتوتات مخنياتو صبق حتو انتهي متس صبق مالسي زمتس كل جزية صبق حتوتات نحر قريب كاله هيوتكا حنقولنا بفلاي صبق حتو تهيب كايو صبق مالسي زباكا حما حتو تحدي كايو حما مالسي زباكا سلازي كملسينا لومي بيزنس بحال توماوت خدو زلوهم توم حجنا وتبقسو زلوهمن كتستوعلولن زلوكمن كتفلطوان زلوكمن أقدس نتبتات كنقرأكم إذا فيديو زيا كامتن العلي أقدس كتكون تخليا بفلاينا بعود بيزنس كبقس نزيد للسب بزي قدس هاب كمي درجة لها نحمشت عمت عسرت عمت تمكرن تلكون أقدس نتبي كبكا خلي مغنياتو استراتيجيناتكا أب محنصات ويكا كم بحدش أب منداف كتحقس لتخل مالتيو قدمنا بكلم هوتاتنا بيزنس ويكا نقد زبحال انتايو بحتر زبالة ملسو انتو زبلكم ستايم بالكمني بيزنس كنبال كلنا انتاي مالتنايو definition ناي بيزنس مالتيو دحان نناكم تحفو اب ورقة تحفو اب كمين تحفو you're always welcome انا جن حنت قلل زبالتن نت بيزنس زبحال كل إليا بيلا بقلل زبالة من قدي كتردعنا تخل حتى نتبك بكمين نعاي بيزنس بحال ابزح جد بتحي زلو درجة of course بيزنس قبل كله غاني تمرتناتي نا بيزنس زتوكوري نيرو سرحناتي نابويو حجونا ويزنا برزلو سلازي بتيور تراي كونس بتكبر كابز فلطو ونيزنا غركم زلو سلازي بيزنس مالت أجمع كبابيخا استفلالي عينت أجمعت له نتت أجم نسخة ونسخي نعخذ مسلكا ويكا مفتحي غوني زبالكا حسكا غريبكا نت مفتحي نابتوم تقوم سبات كشة خلخا بمخصب مالتيو بغلل زبالستيو بيزنس مالت أجم ريخا لخا بكبابيخا انت عينت أجم زي قدس نزت أجم زي أنا بخلتي ويكا بنبرت أنا زقبر كودي زقزا خودي جيري كفتحي نزوم سبات تسقيمون زلو خماي دما نعكبومي نعي دما جنزب كفلون يوم مالتيو كالي مستير ويكا كالي حبو أجندا secret يبلون business. It's a very simple. Find a problem and solve that problem. That's business. مفجح تسب business كقبر كله انتهي تسقم يفتح كفتح تبقيسهم زلو نايفلتني بزع business يزارب جن exactly what problem are you solving and for who انت عين تسقم تفتح لها نمنك زي أخذت كلا زين كل تعقد استيب تسقم مجمريا business كنقول كلنا تسقم رخب أب كبابي خازلو كل عين تسقم شجرات challenges problems متأمت then السخاء كتفتحو تخل بناتك كله يكون بتزاور من قد يكون نسخة كتفتحو تخل مفتحي أمتمو نت مفتحنات كدما نبعد غربو of course مفتح سلازم تخا أبقى زخاك وحكي ما يكونون كمتوها اللقم مجزيجن كل جزي يكونن سلازم نت مفتحنات كا نسبات كتنقرو من كتفلتو من كتأمنو من دما الله كمالتشو زي this is my solution نزي زلو تأجمسي إذا عم مفتح كتكون تخليها كله دما اتساقم حدا جزي سبات كيردوم وني خلي تساقم كم زلو مخنياتو سبات بدرجات حساسبهم يمزحزقوا سلازي اتسخا مفتحت بلا زلها كم نتوم سبات جن تساقم كم زلو كيردوم يخلي سلازي نتساقم ون كتفلت أمان لك دحريو مفتحك نقرأ مان لك كتردو مان لك سلمنتاي إذا مفتح زيت أبو محانوخ نقرأ مان لك لعلو كل دما نتساقم كسبات نخفلتو promote كتقبر لك advertise كتقبر لك كتنقر لك كتعبر لك كتوجلو كتكل لك مغنياتو تقدم بعدنا I don't know أنا ودي خرنس لزوم كابت جزاتنا كلتا سلست دكاني نيران سلزي موعي اليوم نيرو فلاير اليوم نيرو سوشيال ميديا اليوم نيرو فتيخات اللي خنا بومي خاخت كيت أبزح جزلنا يا أب معبول عالم جن كل نجار ببزح درجة يزلو سلزي سبات نباخا وينباخي خمسة تخينهم مجمريا فلو يزخونه مفتعي solution كله التنسخت بيزلغي فلو يكون خلاله كلاي دما سبات فلتوه لهم فلو مخانك فلتوه لهم أبي كم زرق بودما
كحبرهم كخل علوه سلزي ولا سخفولي جيفت هالخا طبي هالخا كساب نسب زي حبر كاينا بعداك كساب زي غرب كايو كساب زي وعوع كايو سبات كفلتو خان كتقامولون ايكولونيوم سلزي بتن مجمريا 4 نقطات تايو find a problem اب كبابي خاطر متمو صقم رئه معات صقم يزلو اب كبابينا نفس وكاب صقم دما مفتحي زدل زلو بيزنس ابو غير زجمر زصبه زلو عدل مخان فلت توم صقمات ريوم زلها كلهم حدا سب فتحو بيزنس كغيرهم يمصبي زلو سلازي اب كبابي صقم هيرن اندرلكا دين good luck with that اب كبابينا كل غزي صقمنا نري لذي ብዙ صقمات يزلنا ስለዚ ነዚ ፀገም እዚ ከመይ ጌራ ንፈትሖ እንታይ መፍትሒ ክረክበሉ ይኽእል ኢልካ ድማ ኔክስት ምሕሳብ የድሊ እታ ፀገማት ምስ ረኣኻ እተን ትሪአን ዘለካ ፀገም ብዓይንኻ ብናትካ ተሓሳስባ ዝረኣያኻ ፀሓፍን ድሕሪኡ መፍትሒ ናቱ ሊስት ግበር ካብኣተን ኣነ ክገብራ ዝኽእል መፍትሒት ንኣብነት ኣብ ከባቢና ሰባት ሕብረተሰብና ዘይወሰኩም ሰባት ብዙሕ ግዜ ክዳን ንብረት ገለመለ ክንገዝእ ንደሊ ኢና እዚ ንብረታት እዚ ድማ መብዛሕትኡ ግዜ ገንዘብና ስለ ዝሓፅረና ካብ ዝሓሰረ ቦታ ዝበለፀ ኳሊቲ ብርትዓዊ ዋጋ ኢና ክንገዝኦ ንደሊ so there is a big problem ኣብዚ ቦታ እዚ ከመይ ጌርካ ንስኻ ብሉፅ ንብረት ንሰባት ክጠቕሞም ዝኽእል ንብረት ብሕሱር ወይ ካብ ብርትዓዊ ዋጋ ተቕርበሎም እዚኣ ሓንቲ ፕሮብለም ሶልቭ ክትገብር ትኽእል ኢኻ ካልእ ብዙሓት ስድራታት ኣለዎ ኣብዚ ግዜ እዚ ሰብኣይን ሰበይትን ክሰርሑ ወይ ድማ ትምህርቲ ኣለዎም ወይ ገለ ስለዚ sometimes ቆልዓ ዝሕዝሎም ሰባት ይደልዮም እዚ ሓደ ዓብይ ቢዝነስ እዩ ምክንያቱ ብሰዓታት ኣብ ትሕቲ ሰብ ክትቁፀር ጥራይ ትጠምት እንታይ ደኣ ኣተሓሳስባኻ ስፊሕካ ነዚ ፀገማት እዚ ክትፈትን ካልእ ብዙሓት ቆልዑ ኣለዉ ኣብ ገዛ ክመሃሩ ዝደልዩ ደገፍ ዘድልዮም it's a big business ናይ ሄር ስታይል ብዙሓት ሰባት ደቂ ኣንስትዮ ኣለዋ ኣብ ገዘአን ክትምሽጠን ወይ ከተሕግዘን ትደሊ ማዓት ቢዝነስ ዕድላት እዩ ዘሎ እቲ ፀገምና ንሕና ንጥምቶ ኩሉ ግዜ ካልኦት ዝገበርዎ ጥራይ እዩ ቢዝነስ ንዓና ድኳን ወይ ሬስቶራንት ጥራይ ትመስለና that's why ብዙሕ ድኳናትን ብዙሕ ሬስቶራንትን ጥራይ ንኸፍል እዚኣቶም ግን እቶም ዝኸበዱ ዋላ ሬስቶራንት ክትከፍት ከለኻ ድኳን ክትከፍት ከለኻ ንመን ሰርቭ ክትገብር ኢኻ እንታይ ዓይነት ዩኒክነስ ሒዝካ ኢኻ ትመፅእ ዘለኻ እዚ እውን ምሕሳብ ዘድልዮ እዩ ስለዚ ነቲ ፀገም ምስ ረኸብካዮ ብኸመይ ክፈትሖ ክእል ኢልካ ድማ መፍትሒ ኣምፅእ እቲ መፍትሒ ዘምፀኻዮ ድማ ነቶም ዓማዊል ክኾኑካ ዝኽእሉ ክትሕብሮም ኣለካ ከተፍልጦም ኣለካ መፍትሒ ምፂኻ ከም ዘለኻ እንተዘየለ ከመይ ጌሮም እዮም ክፈልጡ ድሕሪኡ ድማ ኣድቨርታይዝ ክትገብረሉ ክትክእል ኣለካ ማለት እዩ so questions to answer for successful business ሓደ ዕዉት ቢዝነስ ንክትገብሪ ወይ ንክትገብር እዞም ሕቶታት እዚኣቶም ክትገብሮም ኣለካ መጀመርያ እንታይ ዓይነት ፀገም ኢኻ እቲ ፀገም ትጥምቶ ዘለኻ ዲፋይን ግበሮ ኣነፂርካ እንታይ ዓይነት ፀገም ኢኻ ክትፈትሕ ትደሊ ዘለኻ ዓይናይ ፀገም ኢኻ ክትፈትሕ ትደሊ ዘለኻ ብንፁር ዲፋይን ግበሮ ቅድም ረኸቦ እቲ ፀገም ንስኻ ክትፈትሕ ትደሊ ዘለኻ ሽዑ ኣነፂርካ ዲፋይን ግበሮ ወይካ ብቃላት ግለፆ ድሕሪኡ what exactly who exactly are your customers ድሕሪኡ እቲ ፀገም ምስ ፈታሕከ من እዮም ክኾኑ ቶም ዓማዊል ናትካ ቶም ፅባሕ ንጎ ድኳን ምስ ከፈትካ ሬስቶራንት ምስ ከፈትካ ገለ ምስ ገበርካ ክሸጠሎም ንብረት ኦንላይን ሾፕ ምስ ከፈትካ ክሸጠሎም ትሓስብ ዘለኻ መን እዮም ክኾኑ መብዛሕትኡ ሰብ ኣብ ኩሉ ሰብ ክሸይጥ እየ ኖ ኣብ ኩሉ ሰብ ክሸይጥ ኣይትኽእልን ኢኻ ንኣብነት ቅልል ዝበለ ኤግዛምፕል ክበኩም ሬስቶራንት ከፊትካ ኣለኻ ንበሎ ወይ ከዓ ባር ከፊትካ ኣለኻ ንበሎ ብዙሕ ሰብ ስለ ዝገብሮ ማለት እዩ ምስ ከፈትካ መን እዮም ዓማዊልካ ክኾኑ እንተዘይሓቲትካ እንታይ ኢኻ ትገብር ኩሉ ሰብ ክመፀኒ እየ ዝደሊ ትብል ኦኬ ሙዚቃ ክትብልዕ ከለኻ እንታይ ሙዚቃ ክትብልዕ ኢኻ ናይ ሓበሻና እንድሕር ኮይኑ ዓውዝ ዝበለ ሙዚቃ እዩ ዝውላዕ ፃዓዱ እንድሕር ኮይኖም ክመፁኻ ዓውዝ ዝበለ ሙዚቃ ብዙሕ ኣይፈትውን እዮም ዲስኮ እዮም ዝመስሉና ስለዚ ድሓር ናይ ሃገር እንታይ ዓይነት ስታይል ናይ ሙዚቃ ምክንያቱ ንሓደ ክትሕጉስ ክትብል ነቲ ሓደ ተጉሂ ኣለኻ ስለዚ ነቲ ከተሕጉስ ዘለኻ ነቲ ተጉሂ ኣለኻ ብካልእ ዘረርባ ክልቲኦም ገዲፎምካ ክጠፍኡ እዮም ስለዚ ኤግዛክትሊ እንታይ ዓይነት ዓሚል እዩ ዘድልየካ ክትፈልጥ ኣለካ ዓይናይ ዓሚል ኢኻ ንስኻ ብክእለታትካ ብናትካ ንብረት ናትካ ሰርቪስ ሰርቭ ክትገብሮ ትኽእል እሞ ነቲ ናትካ ሰርቪስ ኣድኒቑን ተጠቂሙን ገንዘብ ክኸፍለካ ዝኽእል እዚ ኣገዳሲ ሕቶ እዩ ካልእ why should they buy from you እቶም ዓማዊል ንስኻ ወይ ንስኻ ትጥምት እዮም ዘለኺ ስለምንታይ እዮም ካባኻ ክገዝኡ ስለምንታይ ሓደ ዓሚል ናባኻ መፅኡ ካብ ድኳንካ ካብ ሬስቶራንትካ ካብ ኦንላይን ሾፕካ ካብ ዝተፈላለየ ወይ ከዓ ሰርቪስ ናትካ ስለምንታይ መፀካ ብዙሕ ምክንያት ክህልዎ ክእል እዩ ሓደ ዩኒክ እቲ ንስኻ ትህቦ ዘለኻ ኣቅሓ ይኹን ሰርቪስ ኣብ ካልእ ብቐሊሉ ክርከብ ዘይክእል ተኮይኑ ዩኒክነስ ዝበሃል እዚ ሕጂ
توب براند كتهنس تخلي خاص خات تجبره نجار يونيك مسخون أنا زجبره كله يونيك اللي زعمنا أنا فلوي كونه له اللي زعم كله convenience نسخات تبوزلها أحيون سيرفيس نبرت نسخات شو تزلها نسبات بقليل كرهبوز غلاب تقوم سلزخونة دكان عبنا توست كلها أبتا جزا وتخزل زقربت كابا يخات جزا زبز عجزي واجا ما عرفتوين مالتي سلزي convenience تلوكيشن ناتكاديو ناتكهلاوي السوشيال ميديا انتلغا بقدمي سبات كرهبوها تخوينهم سبات كابا خايم كجزو سلزي convenience متشونت نتعامل سلزي هب كتبل تغليها هل عميل سلمتاي كاباهم كجزغل واجا حسور سلزخونة نبرتكم ስለዚ ርትዓዊ ስለ ዝኾነ ንብረትኩም ዓሚል ካባኹም ክገዝእ ይኽእል ካልእ ዓሚል ስለምንታይ ካባኻ ወይ ካባኻ ክገዝእ ይኽእል ምክንያቱ ክትኣማመን ስለ ዝደሊ ዓሚል ሓደ ካብቲ ቀንዲ ዘገድሶ ዋጋ ጥራይ ኣይኮነን ብፍላይ ኣብ ኢንተርኔት ክገዝእ ከሎ ዘተኣማምን ንብረት ጋራንቲ ክቦ ዝኽእል ሰብ እዩ ዝደሊ ስለዚ ንስኻ ተፈላጥነት ወይ ከዓ ቁሩብትለይ ምሳኻ ቀጥታ ርክብ ዘለዎ ወይ ንዓኻ ዝፈልጠካ ወይ ክኣምኖ ዝኽእል ደረጃ ለቨል እንተበፂሕካ ካባኻ ወላ ውስኻ ቢሉ ክገዝእ ዝመርፅ ስለምንታይ ተኣማሚኑ ክገዝእ ስለ ዝደሊ ዘተኣማምን ንብረት ክገዝእ ስለ ዝደሊ ስለዚ ኮንፊደንስ ስለ ትህቦ ወላ እቲ ካልእ ንብረት ኣብ ካልእ ብሕሱር ክረኽቦ ዝኽእል ይኹን ካባኻ ወይ ካባኸ ንክገዝእ ስለምንታይ መፅእ ምትእምማን ስለ ትፈጥረሉ ዘለኻ ምስኡ ዳይሬክትሊ ኮሚኒኬት ስለ ትገብር ዘለኻ ስለዚ ዝተፈላለየ ምክንያታት ክህልዎ ይኽእል እዩ ነቲ ዓሚል ናባይ ስለምንታይ ካባይ ይገዝእ ክትብል ከለኻ ካብዘን ነጥብታት ገለ ነገር ክትፈጥር ኣለካ ምትእማን ዲኻ ክትፈጥረሉ ዋጋ ዲኻ ፅቡቅ ክትገብረሉ ኣብ ምቹእነት ዲኻ ክትፈጥረሉ ክሬቲቪቲ ዩኒክ ፕሮዳክት ኣብ ካልእ ክረኽቦ ዘይኽእል ንብረት ዲኻ ክትቅርበሉ እዚታት ኩሉ እንድሕር ተጠቂምካ ዓሚል ካባኻ ወይ ካባኺ ክገዝኡ ይኽእሉ እዮም ድሕሪኡ ድማ how can they find you ከመይ ገይሮም እዮም ክረኽቡኻ ኣበዮም ክረኽቡኻ ድኳን ንኣብነት ወይ ሓደ ድኳን እንድሕር ከፊትካ ኣብታ ገዛውትኻ ዘለዉ ጥራዮም ክፈልጡኻ ዝኽእሉ በታ ፅርግያኻ ዝሓልፉ ጥራይ ናይ ኢንተርኔት ድኳን እንድሕር ኮይኑ ግን ኣብ ሙሉእ ዓለም ዘሎ ሰብ ክፈልጠካ ይኽእል እዩ እዚ ማለት ግን ክፈልጠካ እዩ ማለት ኣይኮነን እንታይ ክትገብር ኣለካ ከም ዝፈልጡኻ ክትገብር ብዝተፈላለየ መንገዲ ክትገብር ክትፅዕር ክትክእል ኣለካ and that's very important ምክንያቱ ተዘይፈሊጦምካ ናባኻ እንተዘይመፅኦም ትራፊክ ንብሎ እዚ ንሕና ትራፊክ ተዘይብልካ ሰባት ንክገዝኡ ስለዘይክእሉ ሽዑ እንታይ ዓይነት ቻነልስ ኢኻ ክትጥቀም ቻነልስ ክብል ከለኹ ሕጂ እንታይ ማለት እዩ ብኢንተርኔት ጥራይ ዲኻ ክሸይጥ ብድኳን ጌርካ ዲኻ ክሸይጥ ብሰበሰብ ጌርካ ዲኻ ክሸይጥ ዝተፈላለየ ቻነልስ ክትጥቀም ትኽእል ኢኻ ሕውስዋስ ናይ ኩሎም ዲኻ ክትጥቀም እዚታት ኩሉ ኣብ ግምት ምእታው የድሊ ብሓፈሻ ዝሽየጥ ንብረት ኣብ ክልተ ይመቕልዎ ፕሮዳክት በቲ ሓደ ሰርቪስ ድማ በቲ ሓደ እዚ ኣቕሓ ዲኻ ክሸይጥ ዋላ ሰርቪስ ኢኻ ክሸይጥ ክልቲኡ እውን ክሸይጥ ትኽእል ኢኻ ኖ ፕሮብለም ኣነ ክልቲኡ እውን ኣለኒ ሶ ኣቕሓ ክሸይጥ ከለኻ ኩሉ ግዜ ብፍላይ ብኢንተርኔት ዝተሰነየ እንተኮይኑ ናትካ ተፈላጥነት ኣገዳስነት የብሉን ፍሉጥ ዝኾነ ንብረት ንሰብ ክጠቅም ዝኽእል ንብረት ንስኻ ክትጥቀመሉ ዘተኣማምን ንብረት ተለካ ከይፈለጠካ ሰብ እውን ክገዛእልካ ይኽእል ግን ከይፈለጠካ ክብለካ ከሎ ሰብ ናብቲ ኢንተርኔትካ ድዩ ናብቲ ዌብሳይትካ ድዩ ናብቲ ድኳንካ ክመፅእ ክኽእል ኣለዎ መጀመርያ ክገዝእ እንድሕር ኮይኑ ስለዚ መጀመርያ ፕሮዳክት እንድሕር ኮይኑ ኩሉ ግዜ ሰባት ዋላ ከይተፈለጥካ ክሸይጥ ትኽእል ኢኻ ካልእ እቲ ንብረት ንስኻ ትሰርሖ እንተዘይኮይንካ ብቐሊሉ ክትቅይሮ ትኽእል ኢኻ ኣብዚ ሕጂ ንሕና ንምህሮ ኦንላይን ሾፕ ኩሉ ግዜ ዘለኹም ንብረት ኤክስፐሪመንት ንክትገብሩ ዕድል ንበኩም ኣብ ኣማዞን ኦንላይን ሾፕ ክትከፍት ድሕር ኮይንካ ንኣብነት እንታይ ክትገብር ዘለካ መጀመርያ ድኳን ክትገብር ኣለካ ኣብቲ ኣማዞን ድሕሪኡ ንብረት ክትገዝእ ኣለካ ፊዚካሊ ገዚእኻ ኢኻ ክሸይጥ ዘለካ እዚ ድማ ከይሽየጥ ክእል እቲ ንብረት ክሳራ ከጋጥመካ ክእል እዩ እቲ ዝበለፀ ግን እቲ ንብረት ከይገዛእኻዮ ክሸጠሉ ትኽእል ዕድል እንተረኺብካ እዩ ነዚ ድማ ኣብዚ ኦንላይን ሾፕ ናትና ኣቲኹም ተሪኹም ከምኡ ኢና ንሕግዘኩም ብዙሕ ዓይነት ፍሉይ ንብረት ረኺብኩም ከመይ ጌርኩም ትደልይዎ ከመይ ጌርኩም ትረኽብዎ ከመይ ጌርኩም ድማ ካብቶም ሰፕላየርስ ቀጥታ ወሲድኩም ክሸጥዎ ትኽእሉ እውን ንሕግዘኩም ኢና ንግረ መንገዲ ማለት እዩ ስለዚ ኩሉ ግዜ ሪስክ ናትካ ካብቲ ናትካ ምውዳቕ ናብ ካልኦት ከተስግሮ ክትክእል ኣለካ ብሙሉእ እቲ ንብረት ናይ 20,000 ናይ 30,000 ገዚኻ ሕጂ ክሸጦ ትብል እንተለኻ that's a big risk ምክንያቱ ከይሽየጥ እውን ስለ ዝኽእል ዝያዳ እንታይ እቲ ንብረት ካብቶም ኣከፋፈልቲ ከይገዛእኻ ክሸጦ ተጀሚርካ ምሸጥካ ግን ካብኦም ክትገዝኦ ተጀሚርካ እቲ ዝበለፀ ዕድል ንሱ ይበካ ተዘይተሸይጡ ክትመልሰሉ ትኽእል ዕድል እንተለካ ማለት እዩ ከምኡ ኣቕሓ ክሸይጥ ከለኻ ሎጂስቲክስ እቲ ንብረት ከመይ ኢሉ ክንቀሳቐስ እዩ ኣገዳሲ እዩ ብራንድ ክህልወካ ፅቡቕ እዩ ግን እንተዘይብልካ እውን ንእሽተይ ተፈላጥነት ጥራይ ብንብረት ዘይኮነሲ ከም ሸያጢ ተተፈሊጥካ እውን ክትዕወተሉ ትኽእል ኢኻ ናብ ሰርቪስ ተመፂና ኸ ሰርቪስ ረቂቕ ነገር እዩ መምሃር ክኸውን ይኽእል ቤቢሲተር ክኸውን ይኽእል ምምሻጥ ክኸውን ይኽእል ዝተፈላለየ ነገር ክኸውን ይኽእል እዩ ስለዚ
استفلالي نجر كون غلي نزين خد جبر جن تفلاتنت وي كئلت يدليك سويل سبس جن زباي كفلكاني ماني خاص خانة سيرفيس كتب بخمي خاطبه أبي خاطبه سلازي سيرفيس مجمريا كبد زباليك تعطو مسألة خايو جن زبالت أي مخنياتو مستفلتك نتناتك براندناتك قد بغاتك تعبيون كتهنصون تخليها مخنياتو تفلاتنتك نات دراربه سلازي خيد جن أبكلتيو تراست كلوا كالو السبات كأمنوخا كخولو لهم እዚ ድማ ሓንቲ ግዜ ውልዕ ጥፍ ደይኮነስ ቀጻልነት ብዘለዎ ጽቡቕ ንብረት ጽቡቕ ሰርቪስ ከምኡ ድማ ሰፖርት ደገፍ ክትበለካ ነቲ ዓሚልካ ኩሉ ግዜ ምስ መፀ ክሳብ ዝኸይድ ወላ ነዊሕ ግዜ ወሲድልካ እንተ ደይገዝዩ ኢትስ ኦኬ ከይገዝእ ኽእል ዓሚል ኩሉ ግዜ ግን ንስኻ ናይ ሕጂ ኣቋራጭ ዓሚል ክመፀካ ከሎ ገንዘቡ ይኮነን ክረኣየካ ዘሎ ሰብ ይመፀካ ከም ዘሎ ክርዳእካ ኣሎ ኣብ ገለገለ ደኳኪን ንሪኦ ኢና እዚ ክትኣቱ ከለካ ገንዘብ እዩ ዝረኣዮም ሰብ ኣይኮነን ዝረኣዮም እዚ ከዓ ጌጋ እዩ ሰብ ክረኣየካ ዘሎ መፅዩ ምሳኻ ቀሊሉ ከይገዝአውን ክኸይድ ይኽእል እዩ ምክንያቱ ፅባሕ ንጎ መፅዩ ክገዝእ ስለ ዝኽእል ኦፍኮርስ እቲ ሬስቶራንት ኮይኑ እቲ ቦታ ገለመለ ይርዳእኒ እዩ ኩሉ ግዜ ግን ዓሚል ምኽባር ኣገዳሲ እዩ ክኸውን ኣብ ሰርቪስ ኩሉ ግዜ ረቂቕ ሰርቪስ ስለ ዘለካ ወይ ከዓ ዝጭበጥ ስለ ዘይኮነ እስስኻ ትህቦ ምክንኻን ናይ ዓሚል ኣገዳሲ እዩ ዝኸውን ስለዚ ክእለት ፍሉይ ክእለት ከድልየካ እዩ በቲ ንስኻ ትሰርሖ ዘለካ መሻጣይ ድሕሪ ኮንካ ቀምቃማይ ድሕሪ ኮንካ ክእለት ክህልወካ ኣሎ ናይቲ ትገብሮ ዘለካ ስለዚ ሓደ ነቲ ክእለትካ መረጋገፂ ዝኾነ ድማ ክህልወካ ክኽእል ኣለዎ ስቶክ ማርኬት እንድሕር ይምህር ኣለኹ ኣነ ብኡ ተማሂረ ዲግሪ ናቱ ኣለኒ ፕላስ ኣብቲ ስራሕ ኣለኹ ዝፈልጦን ኣነ ዝጥቀመሉን እየ ድማ ከርኢ ዝፍትን ከምኡ ድማ እቲ ሰብ ሰርቪስ ዝህብ ዘሎ ርዩ ክኸውን ኣሎ ኦንላይን ቢዝነስ ተርኢ እንተለካ ኣብኡ ሃሊኻ ትሰርሓሉ ዘለካ እሞኻ ውፅኢት ከምፅእ ዝኽእል እንድሕር ኮይኑ ከተርኢ ትኽእል ማለት እዩ ስለዚ ፕሮዳክትን ሰርቪስን ክልቲኦም ነናቶም ገፃት ኣለዎም ክትሕውሶም ነናቶም ጌርካ ብክልቲኡ ግን ክትከይድ ትኽእል ኢኻ እዚ ድማ ናብ ዝለዓለ ደረጃ ከብፅሓካ ክእል ኣብ ዝለዓለ ደረጃ ምናልባት ስፔሻላይዝ ክትገብር ትኽእል ኢኻ ኣብቲ መጀመርያ ግን ክትፈታትን ንክልቲኡ ኤክስፐሪመንት ክትገብር ፅቡቅ እዩ ስለዚ እዛ ናይ ሎሚ ቪድዮ ናብ ቢዝነስ ክትከዱ እንትደልዩ ኣንፈት ከተትሕዘኩም ነቶም ኣብ ቢዝነስ ዘለኹም ድማ ስትራቴጂ ናትኩም ንምስትኽኻል ክጠቕመኩም ትኽእል እየ ኢለያ ገይረያ እንተፈቲኹማ መጀመርያ ላይክ ግበሩላ ምክንያቱ ናብ ካልኦት ንክትበፅሕ ከምኡ ድማ ንካልኦት ናብ ቢዝነስ ክኸዱ ዝደልዩ ወይ ዝኸዱ ዘለው ሸር ግበሩሎም እታ ቪድዮ ብዙሕ ሓበሬታ ክትቦም ትኽእል እያ ከም ወትሩ እዚ ቻነል እዚ ንዕብየት ናትና ሕብረተሰብና ክልወጥ ተኮይኑ ኣተሓሳስባና ኣብ ኩሉ ደረጃ ብፍላይ ኣብ ቢዝነስ ኣብ ፋይናንስ ክቕየር ክኽእል ኣለዎ ብመንፅር ድማ ናብ ዝለዓለ ደረጃ ክንከይድ ንኽእል ብዙሕ ናይ ግሊ ክላሳት ኣለዎ ኣገደሲ ክጠቕመኩም ዝኽእል ኣብዛ ኣትኹም ራእይዎ ኣብ ዝድራር ሂወዳትኩም ዝብል ዝጠቕመኩም ተረኺብኩም ክትወስዱ ትኽእሉ ኢኹም እናበልኩ ነዛ ቪድዮ እዚኣ ኣብዚ ክዛዝም እየ ኣብ ካልእ ስራሕ ክሳብ ንራኸብ ደሓን ኩኑ ንብለኩም ሰሰናዩ ቻው